መራሕቲ ንግስነት ስዑድ ዓረብን ሪፓብሊክ ኪውባን ብምኽንያት ጽምብል መበል 26 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ንጉስ ሰልማን ቢን ዓብደል ዓዚዝ ኣል ስዑድ ብስም ህዝብን መንግስትን ስዑድ ዓረብ ኣብ ዘመሓላለፎ ሕውነታዊ መልእኽቲ ንፕሬዝደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዩ። ብዘይካዚ ቀዳማይ ወራሲ ዓራት ምኽትል ኣቦ ወንበር ባይቶ ሚኒስተራትን ሚኒስተር ውሽጣዊ ጉዳያትን መሓመድ ቢን ናይፍ ቢን ዓብደል ዓዚዝ ኣል ስዑድ፣ ከምኡውን ካልኣይ ወራሲ ዓራት ካልኣይ ምኽትል ኣቦ ወንበር ባይቶ ሚኒስተራትን ሚኒስተር ምክልኻልን መሓመድ ቢን ሳልማን ቢን ዓብደል ዓዚዝ ኣል ስዑድ እውን ተመሳሳሊ መልእኽቲ ሰናይ ምንዮት ናብ ህዝብን መንግስትን ኤርትራ ኣመሓላሊፎም። ፕሬዝደንት ሪፓብሊክ ኪዩባ ራውል ካስትሮ ሩዝ ብወገኑ ኣብ ዕለተ ዝኽሪ ናጽነትኩም ዕዙዝ ሰላምታን ሰናይ ምንዮትን ህዝብን መንግስትን ኪዩባ ተቐበሉ ኢሉ። ኣብ ከተማ ኣስመራ ሓድሽ ህንጻ ማእከላይ ቤት ጽሕፈት ኢፍታእን እስላማዊ ጉዳያትን ንምህናጽ ሎሚ 22 ግንቦት እምነ መሰረት ናይ ምንባር ስነ ስርዓት ተኻይዱ። ምሉእ ትሕዝቶ ናይቲ ስነ ስርዓት ሃብቶም ፍረዝጊ ኣዳልይዎ ኣሎ። ኣርሴማ ኣስመሮም ከተቕርቦ እያ። እዚ ብኣስታት 95 ሚልዮን ናቕፋ ብኩባንያ ህንጻ ሰገን ዝስራሕ በዓል ሰለስተ ደርቢ ህንጻ ኣብ 4040 ትርብዒት ሜተር ዝድኮን ኮይኑ፣ ኣብያተ ጽሕፈት፣ መቐበሊ ኣጋይሽ፣ መምሃሪ ክፍልታት፣ መእከቢ ኣዳራሽ፣ ቤት ንባብ፣ ክፍሊ ኮምፒውተር፣ መስገዲ ኣዳራሽን ካልእ መሳለጥያታትን ከጠቓልል እዩ። ኣብቲ ላዕለዎት ሰበ ስልጣን መንግስትን ግንባርን መራሕቲ ሃይማኖትን ዝተረኽብሉ ስነ ስርዓት፣ ሓላፊ ቤት ጽሕፈት ሃይማኖታዊ ጉዳያት ኣቶ ሰመረ በይን ኣብ ዘስምዖ ቃል፣ እቲ ፕሮጀክት ኣብ ቀረባ ግዜ ዝዓረፉን ኣብ ሃገርና ንሃይማኖት ምስልምና ንነዊሕ ዓመታት ብተወፋይነት ዝመርሑን ሙፍቲ ኤርትራ ሸኽ ኣልኣሚን ዑስማን ኣልኣሚን ንነዊሕ እዋን ዝጸዓርሉ ምዃኑ ጠቒሱ፣ በዚ ድማ ንኽብሮም እቲ እምነ መሰረት ብስሞም ከም እተነብረ ሓቢሩ። ወኪል ቤት ጽሕፈት ኢፍታእን እስላማዊ ጉዳያትን ሸኽ ዓሊ መሓመድ ዓሊ ብወገኖም፣ መስርሕ ምንባር እምነ መሰረት እቲ ህንጻ ምስ ጽምብል ናጽነት ምግጣሙ ፍሉይ ኣጋጣሚ ምዃኑ ገሊጾም። ኣቦ ወንበር ጉባኤ ኣውቃፍ ከተማ ኣቑርደት ሸኽ ዳውድ ሓጅ ማሕሙድ ንኣበርክቶ ሸኽ ኣልኣሚን ዑስማን ኣመልኪቶም ንኤሪና ኣብ ዝሃብዎ ሓበሬታ፣ ኤርትራ ሓደ ካብቲ ፍሉይ መለለይኣ ኣብ መንጎ ህዝባ በብእምነቱ ዘሎ ናይ ምክብባርን ምንብባርን ጸጋ ምዃኑ ጠቒሶም፣ ሸኽ ኣልኣሚን ነዚ ፍሉይ ጸጋ ኣብ ምኹስኳስ ብዓቕሊ፣ ትሕትናን ተወፋይነትን ዓቢ ኣበርክቶ ዝገበሩ ኣቦ ምዃኖም ኣብሪሆም። ሙፍቲ ኤርትራን ኣቦ ወንበር ላዕለዋይ ኣካል ቤት ጽሕፈት ኢፍታእን እስላማዊ ጉዳያት ኤርትራ ዝነበሩ ሸኽ ኣልኣሚን ዑስማን ኣልኣሚን ብ17 ጉንበት ኣብ 93 ዓመት ዕድሚኦም ከም ዝዓረፉ ይዝከር። ኣብ ምጽዋዕ ዝርከብ ኣብ 615 ድሕሪ ልደተ ክርስቶስ ዝተሃንጸ መስጊድ ሰሓባ ሓደ ካብ ዝጠንተዉ መሳጊድ ዓለምና ኮይኑ፣ ምስልምና ኣብ ኤርትራ ኣብ ሻብዓይ ክፍለ ዘመን ከም ዝኣተወ፣ ኤርትራ ድማ ሓንቲ ካብ ቀዳሞት ሃይማኖት ምስልምና ዘስፋሕፈሓለን ሃገራት ምዃና ታሪኽ ይሕብር። ኣብ ቀጠር፣ ሽወደንን ኦስትርያን ዝነብሩ ዜጋታት በዓል ናጽነቶም ብድምቀት ጸንቢሎም። ካብቲ ቦታ ንዝበጽሓና ሓበሬታ ኣዲብ ዓብዱ ብመልክዕ ጸብጻብ ከቕርቦ እዩ። ኣብ ዶውሓ ቀጠር፣ ስቶክሆልም ሽወደን፣ ከምኡውን ቬና ኦስትርያ ዝነብሩ ዜጋታት መበል 26 ዓመት በዓል ናጽነት ብርሃን ደርማስ ምዕባለ ብዝብል ቴማ ከም ዝጸንበሉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ኣብ ከተማ ዶውሓ ብ19 ጉንበት ኣብ ዝተኻየደ ጽምብል ብርክት ዝበሉ ዜጋታት፣ ሰበ ስልጣን ቀጠርን ኣብታ ሃገር ዝመደበሮም ኣምባሳደራት ዝተፈላለያ ሃገራትን ዝተረኽብሉ ኮይኑ፣ ብድሙቕ ህዝባዊ ጓይላ ተሰንዩ ነይሩ። ኣምባሳደር ኤርትራ ኣብ ቀጠር ኣቶ ዓሊ ኢብራሂም ንህሉው ኩነታት ሃገር ዝምልከት መብርሂ ድሕሪ ምቕራብ፣ ውሁድ መኸተ ህዝብን መንግስትን ኤርትራ ንተጻብኦታት ብብቕዓት ንምስጋር ከም ዝኸኣሉ ኣረዲኡ። እቲ ጽምብል ካብ ኤርትራ ብዝኸደት ጉጅለ ባህሊ ማዕሪጉ ምንባሩ እቲ ዝበጽሓና ሓበሬታ ኣብሪሁ። ብኻልእ ወገን፣ ኤርትራውያን ነበርቲ ስቶክሆልም ሽወደን ንጽምብል ናጽነት ሃገሮም ሰውራውን ሕብረተሰባውን ክብርታት ሃገርና ናብ መንእሰያትን ህጻናትን ብዘሰጋግር ኣገባብ ብድምቀት ኣብዒሎሞ። እቲ መንእሰያት ብብዝሒ ዝተሳተፍዎ ጽምብል ንብዙሕነትን ሓድነትን ህዝቢ ኤርትራን ኣብኡ ዘሎ ጽባቐን፣ ከምኡውን እቶም ዜጋታት ምስ ሃገሮምን ህዝቦምን ዘለዎም ጥምረት ብዘጉልሕ መሰናድኦታት ማዕሪጉ ነይሩ። ማሕበረ ኮም ኤርትራውያን ነበርቲ ኦስትርያ እውን ብተመሳሳሊ ብርክት ዝበሉ መሓዙት ኤርትራውያን ወጻእተኛታት ኣብ ዝተረኽብሉ ጽምብል ናጽነት ሃገሮም ኣብ ከተማ ቬና ብሓበን ኣብዒሎም። ኣቦ ወንበር ማሕበረ ኮም ኤርትራውያን ኣብ ኦስትርያ ኢንጂነር ዑመር ጃብር ኣብ ዘስምዖ ቃል፣ ሃገራዊ ጽምብላት ጥምረቶም ኣብ ምድልዳል ልዑል ኣገዳስነት ከም ዘለዎ ብምጥቃስ፣ ነቲ መደብ ንምዕዋት ንዝጸዓሩ ኩሎም ሞጒሱ። ኤርትራ ኣብ ሓውሲ ምድረ በዳ ትርከብ ከም ምዃና መጠን ዓመታዊ ትረኽቦ መጠን ዝናብ ትሑት እዩ። ስለ ዝኾነ ድማ ምሕደራ ማይን ኣጠቓቕምኡን ምውርጻጽ ወሳኒ ረቋሒ ንምውሓስ ቀረብ ዝስተ ማይ እዩ። ነዚ ክውን ንምግባር ብምውህሃድ መንግስትን ህዝብን ዓበይቲ መደባት እዮም ዝሰላሰሉ ዘለዉ። ጋዜጠኛ ሸዊት ገብረ ብርሃን ንዳይሬክተር ጨንፈር ልምዓት ማይ ኣዘራሪባ ዘዳለወቶ ጸብጻብ ይስዕብ። ኣብ ዝሓለፈ ዓመታት ናጽነት ብዝተሰላሰለ ስርሓት ብደረጃ ሃገር ልዕሊ 1550 ዓድታት ተጠቀምቲ ፕሮጀክት ጽሩይ ዝስተ ማይ ክኾና ከም ዝበቕዓ ኣብ ክፍሊ ሃብቲ ማይ ዳይሬክተር ጨንፈር ልምዓት ማይ ኣቶ ምስግና ገብረስላሴ ገሊጹ። ኣቶ ምስግና ንኤሪና ኣብ ዝሃቦ ሓበሬታ፣ ኣብ ፈለማ ዓመታት ናጽነት ቀረብ ጽሩይ ዝስተ ማይ ኣብ ገጠራት ትሕቲ 7 ሚእታዊት፣ ኣብ ከተማታት ድማ ትሕቲ 30 ሚእታዊት ከም ዝነበረ ብምዝካር፣ ኣብዚ ግዜ እዚ ግን ኣብ ገጠራት ናብ ልዕሊ 70 ሚእታዊት፣ ኣብ ከተማታት ድማ ልዕሊ 95 ሚእታዊት በጺሑ ከም ዘሎ ኣነጺሩ። ዝተፈላለየ ዓይነት መሳርሕታት፣ ዝተፈላለየ ዓይነት ምንጪ ማያት ብምስራሕ ከኣኒ ህዝቢ ኣብ ቀረባ ኣገልግሎት ዝረኽበሉ፣ ኣብ ጥቓ ኣከባቢኡ ብብዙሕ ራሕቅን ሃልክን ድኻምን ከይከደ ከኣኒ ዝረኽበሉ ማይ ብምግባር እቲ ቀንዲ ንጥፈታት ናይዚ። በዚ ከኣኒ እተን ቀንዲ ተጠቀምቲ ንኣብነት ኣዴታት ኣብ ጥቓ ገዘን ኮይነን ኣብላ፣ ቆልዑ ብግዜ ቤት ትምህርቲ ቀንዲ ሸኸም ናይ ማይ ኣገልግሎት ዝነበሩ ከኣኒ ብግዜኡ ካብ ኩሉ ድኻም ተገላጊሎም ኣብ ጥቓ ገዝኦም፣ ኣብ ጥቓ መነባበሪኦም ከኣ ጽሩይን ቀረባን ማይ ዝረኽበሉ ዝካየድ ጻዕርታት እዩ ማለት እዩ። ካብተን ዝተዋደዳ ምንጭታት ማይ 967 ብናይ ኢድ ፖምፓ፣ 330 ብጸሓያዊ ጸዓት፣ 331 ብሞተረታት፣ 59 ድማ ብሓይሊ ኤሌክትሪክሲቲ ከም ዝሰርሓ ዝሓበረ ኣቶ ምስግና፣ 612 ከዘንቲ ማይ ባስካታትን 1403 መዐደሊ ነቑጣታትን ከም እተሰርሐን 1451 ሻምብቆታት ማይን ከም እተዘርግሐን ብምብራህ፣ ኣስታት 2,200,000 ህዝቢ ተጠቃሚ ኮይኑ ከም ዘሎ ሓቢሩ። ነተን ተሪፈን ዘለዋ ዓድታት ተጠቀምቲ ንምግባረን እውን መጽናዕትን ዳህሳስን ይካየድ ከም ዘሎ ብምሕባር ከኣ፣ ብምትሕብባርን ደገፍን ኣመሓደርትን ነበርትን ኣብ ዓመት ካብ 20 ክሳብ 30 ዓድታት ተጠቀምቲ ይኾና ከም ዘለዋ ኣረዲኡ። ነተን ማይ ዘይረኸባ ወይ ጽሬቱ ዘይተሓወሰ ዝረኸባ ከኣኒ ልክዕ ከምዘን ካልኦት ዓድታት ዝበዝሕ ግዜ ኣብ ናይ ጸሓያዊ ጸዓት መደብ ዝኾነ ካብ ኣከባቢ ብከላ ነጻ ብዝኾነን ኣብ ቀረብኦም ዝረኽበሉ ብምስራሕ ኣብ መደብ ተታሒዙ ኣብ ነፍሲ ወከፍ ዓዲ ክሳብ 20 30 ዓድታት ናይ ምብጻሕ መደብ ኣለና ማለት እዩ። ኣብ መወዳእታ ኣቶ ምስግና ነበርቲ ናይተን ፕሮጀክትታት ዝተዋደደለን ዓድታት ውሕሉል ኣጠቓቕማ ከዘውትሩን ግቡእ ክንክን ክገብሩለንን ተላብዩ። ቀጻልነት መታን ክህልዎ ግቡእ ሓለዋ፣ ግቡእ ምክትታል ክህልዎ፣ ኣብ ብቐረብኡ ከኣኒ ጽሬቱ ዝተሓለወ ማይ ቢኑኻ ጥዕንኡ ውሑስ ንምግባር ከኣኒ ኣድላይ ምክብኻብ ክገብረሉ እዩ። ነተን ተሰርሐ ምንጭታት ማይ ከኣኒ ኣብ ርእሲኡ መታን እቲ ቀጻልነት ክህልዎ ከኣ ተፈላለየ ከትርታት፣ ተፈላለየ ናይ ምዕቃብ ሓመድን ማይን ብምስራሕ ከኣኒ ምንጭታት ማይ ዝህብትመሉ ክገብር ኣለዎ። ነቲ ተሰርሓሉ ተፈላለየ ዓይነት መሳርሒታት ከኣኒ ብግቡእ ሓለዋን ብግቡእ ጽገናን ክገብረሉ፣ ካብ ዓቕሙ ንላዕሊ ክኸውን ንዝኾነ እውን ንዝምልከቶ ኣካል ዞባን ወይ ክፍሊ ሃብቲ ማይን ክተሓባበሮ ኩሉ ግዜ ድልዋት ኢና። ቀጻልነት ናይ ምህላው ግን ካብ ሓደሽቲ ፕሮጀክትታት ጥራሕ ተሰሪሕካ ምኻድ ናተን ህያውነት ናተን ቀጻልነት ኣረጋጊጽካ ናብ ዝሓሸ ምዕባለ፣ ናብ ዝሓሸ ኣገልግሎት ዝረኽበሉ መገዲ ምግባር እዩ። እዚ ከምዚ ኢሉ እንከሎ፣ ብሰንኪ እርጋን ሻምብቆታት፣ ስፍሓት ከተማ፣ ብዝሒ ነበርቲ፣ ዋሕዲ ዝናብ፣ እኹል መዕቆሪ ማይ ዘይምህላውን ካልእን ጸገም ዝስተ ማይ ኣጋጢምወን ንዘሎ ከተማታት ፍታሕ ንምምጻእ ናይ ሓጺርን ርሑቕን መደባት ተሳኢሉ ይትግበር ከም ዘሎ ካብቲ ክፍሊ ዝተረኽበ ሓበሬታ የመልክት። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣባላቱ ካብ ተጸባይነት ተናጊፎም ርእሶም ክኢሎም ህይወቶም ክመርሑ ምእንቲ ዝተፈላለየ ንጥፈታት የካይድ ከም ዘሎ ይፍለጥ። ኣብ ዝሓለፈ ኣስታት 20 ዓመታት ድማ ናይ ልዕሊ 125 ሚልዮን ናቕፋ ወፍሪ ገይሩ ኣሎ። ኣዜብ ብርሃነ ጸብጻብ ኣለዋ። ሓርበኛታት ስንኩላን ኲናት ኣብ ዝተፈላለየ ምንጪ ቁጠባዊ እቶት ዝኾነ ንጥፈታት ተዋፊሮም መነባብሮኦም ንኽመርሑን ንኸመሓይሹን ኣብ ዝሓለፈ ናይ ናጽነት ዓመታት ናይ ልዕሊ 125 ሚልዮን ናቕፋ ወፍሪ ከም እተገብረ ኣቦ ወንበር ማሕበር መምህር ገብረብርሃን እያሱ ሓቢሩ። ኣስታት 10,000 ስንኩላን ኲናት ተረባሕቲ ናይቲ ወፍሪ ከም ዝኾኑ ዝጠቐሰ መምህር ገብረ ብርሃን፣ 3,289 ተጠቀምቲ መደብ ንኡስ ልቓሕን ውህለላን ከም ዝኾኑ፣ ን4,749 ስንኩላን ድማ ሞያዊ ስልጠናታት ከም ዝቐሰሙ፣ እቲ ወፍሪ ድማ ደሓን ውጽኢት ከም እተረኽቦ ኣረዲኡ። ንሕና ክሳብ ሕጂ ስጋዕ ኣስታት 10,000 ዝኾኑ ስንኩላን ተረባሕቲ ናይ ዝተፈላለዩ ፕሮጀክትታት ናይቲ ማሕበር ኮይኖም ኣለዉ ኢና ንብል። ኣብዚ ሕጂ ትካላት ምምስራት ዘይኮነ፣ እቲ ቀንዲ ጸገም ምክትታለንን ምግምጋመንን እዩ። ስለዚ መጀመርያ እዞም ሰባት እዚኣቶም ናይ ቢዝነስ ተመክሮ ስለ ዘይነበሮም፣ መጀመርያ ብጉጅለታት ተጠርኒፎም ገለ ትካል ናይ ቤት ዕዮ ሕብስቲ ድዮም ወይ መጥሓን ድዮም ወይ ሕርሻ ድዮም ክገብሩ ክብገሱ ከለዉ፣ መጀመርያ ኣብዚ ማእኸላይ ቤት ጽሕፈት ሓንቲ መባእታ ትምህርቲ ንግዲ ትብል ሓንቲ መጽሓፍ ኣዳሊና። ስለዚ ንገለ ካብኣቶም ነቶም ተሓዝቲ ገንዘብ ወይ ከዓ ተሓዝቲ ንብረት፣ ነቶም ኣካየድቲ ናይ ሕሳብ ዝኾኑ ንዓታቶም ፍሉጥ ዝኾነ መባእታዊ ዝኾነ ትምህርቲ ክንቦም ጀሚርና። ድሕሪኡ እውን ኣብ ነፍሲ ወከፍ ዞባ ክኢላታት ክሬዲት ኦፊሰራት ንብሎም ኢና ቆፂርና ኣሎም። እዞም ዕላሞም እንታይ እዩ? ናብተን ተመስሪተን ዘለዋ ትካላት እናተንቀሳቐሱ ኣብ ኣተሓዛ ገንዘብ፣ ኣብ ምንቅስቃስ ንብረት እንታይ ሓጓፋት ኣለዎም፣ እንታይ ብልጫታት ኣለዎም የጽንዑ፣ ይግምግሙ። ኣብኡ ከሎ ኦን ጆብ ትሬኒንግ እውን ኣብኡ ከሎ ይመኽርዎም። ብኸምኡ ጌርና ሕጂ ዝያዳ እተን ትካላት፣ ዝተመሰረታ ትካላት ኣብ ዝሓፀረ ግዜ ዕድአን ከፊለን ዝያዳ ንኻልእ ትካል ንምስራት ከም ዘማዕድዋ ኢና ንገብር። እቲ ስልጠና ከከም ስንክልናኦም ከም ዝፈላለ ዝጠቐሰ መምህር ገብረ ብርሃን፣ ምምራሕ መኪና፣ ምርባሕ ንህቢ፣ ጽርበት ዕንጨይትን ሓፂንን፣ ስፌት ክዳን፣ ንኡስ ንግድን ካልእን ከም ዘጠቓልል ብምሕባር፣ ኣገልግሎት ጥዕና ኣብ ዝደልዩሉ ኣብ ውሽጢ ሃገር ካብ ዝገብርዎ ወጻኢታት 70%፣ ኣብ ወጻኢ ድማ 50% ብማሕበር ከም ዝሽፈነሎምን ኣብሪሁ። ኣብ ወጻኢ ዝርከባ ጨናፍር ማሕበር ካብ ዝምስረታ ዛጊት ልዕሊ 35 ሚልዮን ናቕፋ ጥረ ገንዘብ፣ ዝተፈላለዩ ንብረትን መሳለጥያታትን ሓገዝን ከም ዘበርከታ፣ ኣብ ምድንፋዕ ንጥፈታት ማሕበር ድማ ዘይነዓቕ ኣበርክቶ ከም ዝገብራ እውን ኣብሪሁ። መጀመርያ በኹሪ ናይዘን ጨናፍር ወጻኢ ሽወደን እያ። ኣብ 1994 እያ ቆይማ። ድሕሪኡ ሆላንድ፣ ኣብ ሆላንድ፣ ኣብ ካሊፎርኒያ ኣሜሪካ፣ ኣብ ዴንማርክ፣ ኣብ ስቱትጋርት ጀርመን፣ ኣብ ኢጣልያ፣ ኣብ ኩዌት፣ ፍራንክፈርት፣ ኖርዌይ፣ ኦክላንድ ጨናፍር ኣለዎ። ዕላማታት ናይዚኣተን እንታይ እዩ? መጀመርያ ኣብ ውሽጢ ኤርትራውያን ይኹን ካልኦት ሃገራት ኣብ ካልኦት ዜጋታት ማሕበር እንታይ ዕላማ ከም ዘሎ፣ ብኸመይ ይሰርሕ፣ ዕላምኡ እንታይ እዩ፣ ራእዩ ተልእኹ እንታይ እዩ ንምፅብራቕ፣ ካልእ መደባት ማሕበር ንምዕዋት ዝተፈላለየ ሓገዛት ምብርካት እዩ። ናውቲ ምልኣኽ ኣሎ፣ ምኽፋት ኣብያተ ትምህርቲ ኮምፒውተር ፕሮጀክት ናብ ገዛ ርእሱ ዓረብያ ናይ ስንኩላን ንሰዱ፣ ብድጉስ ዝተሓባሰረ ገላታት ኣለዋ፣ ሞተረ ማይ ኣሎ፣ ንመፍረ ንህቢ ኣሎ፣ ንመተግበሪ ዝተፈላለዩ ፕሮጀክትታት፣ ብጥረ ገንዘብ እውን ይሰዱ እዮም። መምህር ገብረ ብርሃን እያሱ ኣብ መወዳእታ ስንኩላን ነብሶም ንክኽእሉ ምድግጋፍ ንማሕበር ጥራይ ዝግደፍ ዕማም ከም ዘይኮነ ብምሕባር፣ ሕብረተሰብ ንዝያዳ ኣፍራይነቶምን ኣድማዕነቶምን ጻዕርታቱ ክብ ከብል ኣዘኻኺሩ። ኣብ 1993 ዝተመስረተ ሃገራዊ ማሕበር ሓርበኛታት ስንኩላን ኪናት ኤርትራ ኣብዚ እዋን እዚ ኣብ 101 ንኡሳን ጨናፍር 514 ጉጅለታትን ዝጥርነፉ 18,321 ኣባላት ዝሓቆፈ ክኸውን እንከሎ፣ ኣብ ሽወደን፣ ሆላንድ፣ ዴንማርክ፣ ኦክላንድን ኖርዌይን ድማ ጨናፍር ኣለውዎ። ኣብ ንኡስ ዞባ ኣፍዓበት ኣብ ጽላት ትምህርቲ ብሓፈሻ መደብ ምጥፋእ መሃይምነት ድማ ብፍላይ ብዝተገብረ ጻዕሪ 72% ካብ ተቐማጦ ክጽሕፉን ከንብቡን ከም ዝኸኣሉ ሓላፊ ቤት ጽሕፈት ትምህርቲ መምህር ዓብዱላሂ ሳልሕ ንኤሪና ሓቢሩ። ቅድሚ ናጽነት ኣብቲ ንኡስ ዞባ ሓንቲ ቤት ትምህርትን ካብ 200 ዘይበዝሑ ተምሃሮን ጥራይ ዝነበሩ፣ ኣብዘን ዝሓለፋ 26 ናይ ናጽነት ዓመታት ካብ መዋእለ ህጻናት ክሳብ ካልኣይ ደረጃ ዝምህራ 42 ኣብያተ ትምህርቲ ተሃኒጸን ግቡእ ኣገልግሎት ይህባ ከም ዘለዋ መምህር ዓብዱላሂ ገሊጾም። እተን ትካላት ትምህርቲ 24 ናይ መባእታ፣ 11 ናይ ማእከላይ፣ ክልተ ናይ ካልኣይ ደረጃታት፣ ሓሙሽተ ድማ መዋእለ ህጻናት ኮይነን ኣስታት 4,000 ደቂ ኣንስትዮ ዝርከብኦም ተምሃሮ ኣለውወን። ብዘይካዚ ኣስታት 4000 ተምሃሮ ዝመሃሩለን 24 ነቑጣታት ምጥፋእ መሃይምነት ከም ዘለዋ ብመደብ ምጥፋእ መሃይምነት ጀሚሮም ኣብ መልቀቒ ፈተና ካልኣይ ደረጃ ዝተሳተፉን ንኸባቢኦም ኣብነት ዝኾኑን ብዙሓት ምዃኖም መምህር ዓብዱላሂ ወሲኹ ሓቢሩ።